Glorious Destiny Church. Hallelujah. ኮፍ ክርቢልና እግዚአብሔር ይመስገን እግዚአብሔር ይባርክ ሃሌሉያ ኢየሱስ ጌታዬ ክብርና አምላክ ይሁን መስጊዜ ኩጓዬ ሰላምታ ጊዜ ብለይን ግን ፍቅሮኩሜ አው ኩልኩም ብርሑ በቀረባ አስፈልጠኩም استفላለይ ቦታ አስፈልጠኩም እግዚአብሔር ይዕዚዙ ይባርክኩም እግዚአብሔር ሰናዩ ወጣና በቃል ከይደ እግዚአብሔር ይመስገን ያው ከምዚ ክባሃለና ጽንሐ ቅነ ወንጌል ተባህል ተአውጅሎ ወንጌል ናይ ክርስቲያን እቲ ኩለንትናይ አሜን ወንጌል ናይ ህይወትና ኩለንትና እዩ ክብርና አምላክ ይሁን ኢየሱስ ክርስቶስ religion ሃይማኖት ክመስረት አይመጸን denomination ክመስረት አይመጸን ግና ሓደ ነገር እዩ ንስኻ አንታዩ አመስቀል ስለና ከመትሞ በቲ አመስቀል ዝተገብረ ስራህ ኃይል ሞት ክስዕር ኃይል መርገም ክሰብር ይመጽዩ ክብርና አምላክ ይሁን አሜን ንሱ ይብለና ናይ እግዚአብሔር ቃል ንሞት ዝሰዓሮ አሜን ሞት ተሳይር እስኮሉ yes ሎም ሰባት ሞት ክነብሩ ድሕር ሓዲግናዮም ንሕና ኢና ንፈርዶ ዘለና ክርስቶስ ኢየሱስ ሰባት አይገርወብዩ ከሞት አናጊፎኒዩ በሞቱ ነት ኃይል ሞት ዝሓዘት አይገርወዩ ስዒር ወይ ክብርና አምላክ ይሁን ንሱ ንሞት ዝሰዓሮ ንህይወትን ዘይምጥፋንካ በወንጌል ናብርሃን ዘውፀ ጎይታ ሽሙ ይባረክ አሜን ሃሌሉያ ስለዚህ ህይወት ዝገዛሉ ካብ ጥፋት ካብ ኮራፕቲቢሊቲ ሰባት ዘምልጡሉ መንገድ እንታይ ድሕዳይልና ወንጌል መንግስቲዩ ወንጌል ናይ ጎይታና ኢየሱስ ክርስቶስ አሜን that's why ጳውሎስ ክዛረብ ከሎ አብሮሜ 1:16-17 ክዛረብ ከሎ ወንጌል ድምና ይሁዳዊ كمون نصرعوي نزامن زب كله حيل أملاخ نمدحاني مويلو آمين حيل أملاخ نمدحاي نمدحان هاللويا تمدحان زبل قال عزيز سفيح قاليو كبرنا أملاخ يكون سوزو يبلو salvation كابزح قدقادات موسى يخبرنا أملاخ يكون بعبيوها كابتنا يزال عالم طفات كابتنا يزال عالم موت كابتنا يزال عالم خونني حرام عنيو ስለዚህ ወንጌል ቅድም ናይሁዳዊ ኮምኻ ንጽርአዊ ንዛአምን ዘበለ ሁሉ ታይዝገብሪው ዘድሕኒው አምላክ ይመስገን ስለዚህ ኾነኻ ታይገብርኔሉ በወንጌል አይሐፍርኒ እሞንጌና በወንጌል ዝሐፍር ሰባለ ዲ ሐፍር ሰባለ በወንጌል ጳውሎስ ዝኽብል ከሎ ቻሌንጅ ስለዚህ የጓነፈ ይኮነን ብድሆታ ስለዚህ የጓነፈ ይኮነን በብዙሕ ቻሌንጅስ ሓሊፊው ኮም አይነት ቃል نسب روميل صحفلهم دل باي وي ازيا ناي وانجيل وي كلاي ناي حدش كيدان ماكل وي كلاي تا كور حساب ناي حدش كيدان تباهيلا تغلص تقسيا يا رومي 10:17 رومي خان تايبلوا بحصيرو ناي حدش كيدان قندي دوكترينال سنتريو كبرنا املاح يكون ስለዚህ ወንጌል ደጋግሞ አንብቦ ፍላይ ቶም حدش كينا በጎይታ ዝመጻኹም ريل دخانة ترانسفورميشن أبيضكم كثريهم كبرنا أملاح يكون الذي وانجيل قدمنا هلاو خم خان إسرائيل أقدموا جن نلبى ماتنا عايشون نايهود إسرائيل ننتهي على النيلو عدا على النيلو خبرنا أملاح يكون لازم إحنا كريستيانات حنت عدا اللاتنا أمين تهلاتنا بلا لكم حنتي عدا اللاتنا نسخانتها عدا وانجيل عدا فقري أملاح مسكين عدا وانجيل كاه عند حدانا يبحقي نبصوتنا نفكرهم كنا عند حدانا يبحق نسدرانا نفكرهم كنا عند حدانا يبحقي مسارحتنا خوتاس أبكابنا زلوا كلهم فقراتنا نفكرهم كنا إذا عندي خنقبر الله من خل ده وانجيل من قص أملاح كنا كافلوميا أمين اللهم ده كبرنا أملاحهم هذا عبيد وهبت نسبات نهوب متى ኢየሱስ ክርስቶስ ህይወት ወደ አምላክ ከነካፍሎሚያ ክብር አምላክ ሆነ እስኪ ካብ ቀዳይ ተሰሎንቄ ምዕራፍ 1 ከንብቤሞ መገስ ይኾነና ላኽ መስገን ገለ ሐሳባት ክሪና አው አብቲ ባይ ዘ ወይ ቀዳማይ ተሰሎንቄ ካብ ናይ በሐቂ አብነታውያን ዝኾኑ ቤተክርስቲያንም ክብርና አምላክ ይኹን ንብዙሓት ኣብ ከባቢኦም ዝነበሩ ጥራይ ዲኮነብ ዘሎ አካያብ ዘሎ መቄዶንያ
ካው ሓሊፉን ወሪኦም ክሳብ ወሰን ምድሪ ዝወፀ ንብዙሓት ሰባት ንኣብነት ዝኾኑ ኣመንቲኦም ነይሮም ክብርና ኣምላኽ ይኹን እቲ ምኽንያት እንታይ እንድሕር ኢልና ወንጌል ስለዝበፅሖም ኣሜን ድበፅሖም ትናባታቶም ምእታው ዝነበረ ናይ ጳውሎስ ምእታው ከኣኒ ወንጌልና ብሓይልን ብመንፈስ ቅዱስ ብዙሕ ምርዳእን እምበር ብቃል ጥራይ ኣይመፀኩምን ይብሎም ክብርና ኣምላኽ ይኹን ስለዚ ወንጌል ኪነው ዘረባ እዩ ኣሜን preach the gospel in all means if there is a need use words ዝብል ኣባሃህላ ኣሎ ይኮነን ንወንጌል ሲ ብኩሉ መዳይ ብኩሉ ነገሩ ታይግበሮ ስበኮ ይብላ መስገን እንተ ድልዩኻ ቃላት ተጠቀም ኩሉ ግዜ ኣብ ወንጌል ቃላት ኣገዳሲ እዩ ዘረባ ኣገዳሲ እዩ ምክንያቱ ከይሰምዑ ከመይ ገይሮም ከኣምኑ እንተዘይተላእኹ ከመይ ገይሮም ክሰብኩ ዝብል ፅሑፍ ስለ ዘለና ዝለኣኹ ዝኸዱ ዝጎዩ ዝወፁ ሰባት የድሊ ማለት ኣምላኽ ይመስገን እንደገና ከዓ ንሳቶም ከዓ ታገብሩ መታን ከስምዑ መታን ክነግሩ መታን ክብርና ኣምላኽ ይኹን ግን ክንገር ከሎ ግን ወንጌል ዋና ኣለዎ ኣሜን ወንጌል መናሎ ዋና ኣለዎ ጥራይ ምንጋሩ ጥራይ ንውፃእ እምበር ታገብረዩ እቲ ዋና ዝኾነ መንፈስ ቅዱስ ታገብሪው ኣብ ሰባት ርስዒ ገብሪ ኣብ ሰባት ኮንቪክሽን ከምጽዩ that's why ጳውሎስ ክዛረብ ከሎሲ መንፈስ እግዚአብሔር ታይገብር ይርብቶም ሰባት በብዙሕ ኃይሊ በናይ መንፈስ ቅዱስ ርስዒ እሰሰነ ወንጌል ነር አምላኽ መስገን ኣብ ውሽጢ ሰለስተ ሰና ብትኻኒ ከምዛ ኣመሰሉ ሰባት ክፈሪው ክኢሎም ማለት እዩ ለዚ ኣው ኣብቲ ቁጥሪ شوعتن شمونتن شعتن عسرتن كم ببيمو كم زبلالنا ስለዚህ ነቶማ መቄዶንያን አካያን ዘሎ ሁላቶም አመንቲ አርአያ ኮንኩሞ ሚሎን they were example ከምዚ ሳምፕል የሚሮም ቅምሶ ንብሎ ማለት እዩ ነቲ ክመጽ ዘሎ ወለዶ እንታይ ዓይነት ህይወት ክሕስ ከም ዘሎ ከም አብነት ዝኾን ሰባት እዮም ነይሮም እምነትኩም በአምላኽ ናብ ዘሎ ስፍራ ወጽ ያላምበር እትቃል ጎይታስ ካባኻትኩም ኣብ መቄዶንያን አካያን ጥራይ አይኮነን ተሰምዖሞ ንዛረበሉ አይልየናን እዩ ይብል ድሕሪኡ ነቲ ህያውን ሐቅ አምላኽን ከተገልግሉ ነቲ ኸሞታት ተንሶሞ ካብት መጽቁ ተዓዘድሕና ወዲ ኢየሱስ ክርስቶስ ካብ ሰማይ ክጽበዩ ካብ ጣውታትና አምላኽ ከመይ ጌርኩም ከም ተመለስኩም እታባኻትኩም እታውና ከመይ ከም ዝበለ ከም ዝነበረን ብዛዕባናስ ባዕላቶም ይምስክሪዮም ክብል ተዛሪብሎ ክብርና አምላኽ ይኹን ስለዚህ ሓደ ነገር እዩ እቲ ወንጌል ምስተቀበልዎ እቲ ወንጌል ምስበጽሖም እንታይ አይኮነን ዝብለና ዘሎ ካባኻትኩ ተቃል ወንጌል ሳባኻትኩም ጥራይ አይኮነን ተሰምዐ ይብል አምላኽ መስገን ልክ እዚ ኣብ ሀገረ ሰብ ድሕዳ ኸድኩም ኣብ ጎቦ ዘሎ ቦታታት ወይ ከላይ ገደል ዘሎ ቦታታት ከድኩም ድሕዳ ዓውኩም አድሂኩም እቲ ደሃይኩም እንደገና መቃልሕ ኮይኑ ተመሊሱ ተሰምዖ ማለት ይደጋገም ክብርና አምላኽ ይኹን ስለዚህ ትናይ ወንጌል ኃይሊ ከምዚ ዝገብር ማለት ሰባት ካውሽቲ ንደገ እንዳለወጠም ክኸይድ ከሎ እትስተነግሮም ወንጌል ተዋሒጡ አይተርፍኒው ታይገብሪ ማለት የቃልሕዩ የድሂ አምላኽ መስገን አሜን ስቶስ ረኸበት ነፍሲ ተራ ናብራ ከምቲ ዝነበረው አይነት ናብራ አይትነብርኒያ እንታዩ ረኺብካ እንታይ ጽቡቕ ነገር ይዘለካው በመኽንታይ ምኽንያትዩ አባኻ እንዳበለ ሰባት ክሳብ ዝሓቱኻ እንታይ ትኸውን ኸማትዩ ፍጹም ዝኾነ ትራንስፎርሜሽን ኣብ ህይወትካ ይመጽእ ይኽብርና አምላኽ ይኹን ሓደ ግዜሲ ኣብ ሓደ ቦታ እዩ በጣዕሚ ፍቁር ሓውናዩ ጽላያይ ንፍዕዩ ዓሶ ሓሚሙ ማለት እዩ ዓሶ ሓሚሙ ነደቃይ ይሰርሕ ነይሩ ሽዑ ድሕሪኡ ጸልየሉ እግዚአብሔር ፈዊስዎ ግን እቲ ናይ ሕማም ምስልቻው ዓሶ ትፈልጦ ይኹም ናይ ዓሶ ምስልቻው ቁርብ ነይርዎ ንግሆ ወፍር ኢሉ ኣብ ሓደ እንዳሻሂ ተኣልዩ ማለት እዩ እንዳሻሂ እንዳቆደሰ ኸሎስ አንታ ጎይታ ይብል ምስ ጎይታ ዝከራኸር ማለት እዩ አንታ ጎይታ አነሲ ወልድካ ተባሂለን አትካ ተባሂለስ ከመይ ገራዚ አትመልከን እንዳበለ ምስ ጎይታ እንዳተበለ ፋታ ፍትፍት ማለት እዩ አብርሕቅ ኢሉ ሓደ ኸይሪዮ ማለት እዩ እስማ እንደ ጎበዝ ኢልዎ አቤት ገጽካስ በመንታይ ኻት ሓጺብካ ኢልዎ ዋ ገጽይዳ ምንታይ ክሕጾም በማይ ምበር ይብሎ ማለት እዩ ኖ የንጸባርቕ እንዲ ዘሎ ራዲዮ ትገብራሉ የንጸባርቕ ኣሎ ገጽካ ምንታይ ተሓጽብካ ንገረኒ ኢልዎ ብደም ኢየሱስ የተሓጺበ ኢሉ ጎይታ ቀቢሎ ማለት ክብር አምላኽ ይኹን አሜን ኢየሱስ ጎይታይ ወንጌል መስዓተወት አይገብር ራዲዮ ይረአይ ክብርና አምላኽ ይኹን አብከረን ዘላ ከተማ ክትወላይ ካላን ይልናሉ አብርሃን ስለዘሎና ዝስወር ነገር የለን ብዛዕባና አቴንሽን አለ ስሕበት አለ ክብርና አምላኽ ናይ በሐቂ
انتس نصبق انتس نخفوق هنقبر كنقالح بقديو that's why كويو حدا انت اتباهيلوس كمزي يقبر እንዳተባለ ተጋኒ ንዝወፅን ምንታይ መስልኩም we are at the spotlight ኣብ ጸልማት ዘሎ ኣይትርእኒ ኻ ግብር ጸልማት ዝገብር ብሕዊ ይኹል ዝኸው ንሕና ግን at the spotlight ስለ ዘለና ነቲ ጽቡቕና እና ተገረሙ ብውሽጢ ሓሚና ነቲ ዝግበር ክፍኣት ግን እንታይ ገብሮም ኣፎም ኣውፅኦም ዝዛረቡ ልዮም ማለት ስለዚ ነቲ ሰናይና ነቲ ጽቡቕና መታን ከይነጽርፎ ኣምላኽ መስገን ወንጌል ህይወትና ክልውጦሞ ክልውጦ ጥራይ ደይኮነ ኸኣኒ ካባና ኣቃልሑስ ንብዙሓት ኣብ ከባቢና ዘለው ክልውጥ ዕድል ክንህቦ ክንክእል ኣለና ክብርና ኣምላኽ ይኹን እዚ ሓወይ ባቢሉ ገርመኩም ድሕሪኡ ምሸት ምስ ተራኸብናሲ እዋ ኢሉ ሰንቢዱ ማለት እዩ ሓይመ ከም ዝነበርኩሲ ንግሆ ረስዕዮ ውዒለ ኢልና ማለት እዩ just ባቢላታ ኮይና ማት ሕማሙን በሪራ ክብርና ኣምላኽ ይኹን ሙሉእ ብሙሉእ ፈውሱ እንታይ ገይሩ ተቐቢሉ ክብርና ኣምላኽ ይኹን ስለዚህ ታኽብለኩም ደሌ even ኣብቲ ኣነስ ደኺመ እትብለሉ even ኣብቲ ኣነስ ሰልችንሎ እትብለሉ ጊዜ ኣባኻ ዝረአ ናይ እግዚአብሔር ክብር ኣሎ አሜን ኣባኻ ዝረአ ናይ እግዚአብሔር ብርሃን ኣሎ ኣባኻ ዝረአ ናይ እግዚአብሔር ጽቡቕ ነገር ኣሎ ክብርና ኣምላኽ ምክንያቱ ተቐቢልካ ወንጌል ቅዱምና ይሁዳዊ ከም ኻን ጽራዊ ንዝኣምን ዘበለ ሁሉ ኃይል ኣምላኽ ንምድሓን ስለ ዝኾነ ናይ እግዚአብሔር ኃይሊ ኣብ ህይወትካ ስለ ዝተጋህደ ብግዲ ሪፍሌክት ዝገውን ነገር ኣሎ ኣምላኽ መስገን by the way ሕያወት ስለ ዝኾንና ይኮንና ናብ ተኣኪብና ዘለና ማለት በቀሊሉ ስቕልና ንኣምን ሰድዕ ኣይ ስለ ዝኾንና ይኮንና ጳውሎስ ክዛረብ ከሎ እትስብከትናሲ መንፈስ ቅዱስ በኃይል መንፈስ ቅዱስ በብዙሕ ምርዳን ካይበር በዘስድዕ ዘረባ ጥበብ አይኮነን ነይሩ ኢሉ ዘስድዕ ዘረባ ጥበብ አሚንና ይኮንና ናምጽና ኣብዝ መጽና እንታይ ጌርና እግዚአብሔር ኩጓነፈና ከሎ ኣብ ከላይ ጴጥሮስ ክነግረና ከሎ እቲ ብፍልጠት ክብሩን ደግነቱን ጸዋዓና አምላኻዊ ኃይሊ ክብርና አምላኽ ይኹን ጸዋዓና አምላኻዊ ኃይሊ ኣሎ አሜን አሜን ደክሰምዕ ድጸዋዓና አምላኻዊ ዝተዓምና ዮስ ተንከፈና ዝለወጠና አምላኻዊ ኃይሊ ኣሎ እንተ ኻባና እንተ ዝኸውን ነይሩሞ አይ መኻልና ግናኸ ታይገርናዩ እግዚአብሔር በኃይሉ በደግነቱ ብለውሃቱ በፍቅሩ ኢምፓክት ገርና አምላኽ መስገን እዚያ ታትኮን ተድለዘላ ማለት እዩ ከተካፈል ልቢ ናይ ጎይታና ልቢ ናይ መድሓይና ክህልወና ከልየና ይማቲ አምላኽ መስገን ስለዚህም ሰባት እዚያቶም ተሰሎንቄ ከምዚ እንዳነበሩ ክነብሩ ከለው እንታይ ዓይነት ናብራ ይነብሩ ነይሮም እንድሕዳይል ኮምኒ እቲ ኻሙታ ዘተንሰው ወዲ ኢየሱስ ክርስቶስ ታይገብሩ ካብ ሰማያት ይጽበዩ እንደገና ንእግዚአብሔር አብኻ የገልግሉ by the way ብዙሕ ጊዜ ኣብቲ ዝደሓን ኩሉ ጊዜ እንታይ ይስማዕ ነይሩ በቃ ኣብ ሰማይ ኣው ብኽያት የለን ኣው ሓዘን የለን ኣው ኩሉ ጊዜ ሓጎስ ከምኡ ብርግጽ አምላኽ መስገን አሜን ገናኸ መንግስት አምላኽ ሲ በመንፈስ ቅዱስ ሰላምን ጽድቅን ሓጎስን ይንበር እንታይ ኮነት ይላሎ ብልዕን መስተን አይኮነን ኢላ አምላኽ መስገን አሜን እንደገና ሀዛ መንግስት እዚያ ካብ ዘመን ዮሐንስ መጥምቃት ጀሚራሲ ታይ ትገብራላ በኃይሊ ትደፋላ ደፋዕትኻ ታይ ገብራሉ ይዛረፉዋሉ ኢላ አምላኽ መስገን ሓደ ጀመራ ነዛ ናይ መንግስት አምላኽ ጣዕሚ ንሕና እንተ ክንገብሮ ኣብዚ ምድሪ እዚ ፕሮካስቲኔት ኣይንገብሮ ኣብ ሰማይ ሓጎስ ኣሎ ሰማይ ነው መን ከሊካ ክትሕጎስ ሕጂ ብክርስቶስ ኢየሱስ አሜን አሜን ደኽሰምዕ كل جزء بقولي تايكون لنا لما صاحب قدس تحقق لنا لإجابة المسكن اتخاب كل أمر زبل السلام أملاح كان حسابكم اللي بخم بخريستوس يسوع كحلوة لنا له سلامكم كحلوة ما صاحب قدس هيبكم الله آمين بزي قد تسلهم مخونات ماتي كهوا أمر زبل كهوا أمر حلف زبل نفلت حلف تبلا فقري تفقيركم يهم كبرنا أملاحكم آمين نازجين تهان قبرة يقول لنا كن فلتون كن لما مدني يلينا ما تي أملاح مسكن جنا أو دور كائن بلينا أي بحق إن حدا تعبنا passively كنا نصب ما شو من قصة سمعت مسيا يسوع كم حد معتنا passively كنا نصب خلنا داينا قبرنا نصب نتي كابت أوتات كابت زمان سقطة حزد حننا نجنا تصوعنا أملاح كنجلجل إنا تصوعنا آمين كنجلجلو كنكل علونا أمانغونا جالا وتهدر أيفلتني يسوع كريستوس نيسوع كريستوس وتهدرات كلهم عتقاتهم أمين أطوار استعتقنا خنكون حار خبتي أطوارنا خانتايو من مستعملخ تايتقبر الله تدفع الله دفعت خاب حين تقبر الله تبايدو ويتزار فواد بدلا
ርሑቕ ይወስድዋለሁ ያ ትብል ኣምላኽ መስገን ኣሜን the violent ones ኣብ መንግስቲ እግዚአብሔር violent ምዃን የድሊ ኣሜን እንታይ ምዃን violent ተዳፋይ ተጓናጻይ ክትከውን ይደልየካ ኣምላኽ ክብርና ኣምላኽ ይሁን ተጓናጻይ not in a sense ሓውኻ ክትጸርፍ ሓውኻ ክትናስ ፓስተርካ ክትነቅፍ እሱ ይኮነን እንታይ ደኣ ብናይ እግዚአብሔር መንግስቲ ብናይ ጸሎት ኃይሊ ብናይ ወንጌል ብርኺት አምላክ ይሁን እናወጻና ጸልማት ክንደፍ አሜን አጋንንት ክንደፍ ሕማም ክንደፍ መርገም ክንደፍ መጽሐፍ ቅዱስ ክነግረና ከሎ ቶ ባይዛ አምኑ ሓደ ካብቲ ምልክታይ ብስመይ አጋንንቲ ከውጽኦም ይዝብለና አሜን ካብ ሰባት አይኮነን ካብ ከተማታት ከይተረፈ አጋንንቲ ይወጽኦም እሱ አምኑ ዲኹ ካብ ከተማታት ከይተረፈ አጋንንት አይገብረም ይግዕዝዮም አየሩ አይተሰማማዓናን እንዳበሉ አውሊያና ገገሪፎምና ኾድለው እንዳበሉ ጠንቆልት ካብ ከተማታት ዝኾድሉ ጊዜ ይፈልጥ አምላክ መስገን አሜን ምስክርነት ሰምዖ ከለኻ ማለት ደይን ሰምዖ ደይን ይፈልጡ ብዙሓት እዮም ናልባት ኣብዚ እኔል ካብ ተደኮነትሉ ግጸኛዬ ብዙሕ አይጸማት ስራሕ ታኾይንሎ ግዒዝሎ አምላክ ይኹን ኢየሱስ ጎይታይ አሜን ስለዚህ እንዳፋ ክንከውን አምላክ ጸዊዕናሎ ሉማት ክንከውን ፓሲቭ ክንከውን አይተጸዋዕና አቤት እግዚአብሔር ማንም አይደነው ትሉም ድብልታይ ዝንጉዕ እንበሎ ፓሲቭ ዝብል ቃል ማለት ዝንጉዓት ክንከውን አይተጸዋዕናን ወንጌል መንግስት አምላክ ተንገብሪና ጸዊዕና ማቲው ክንርሑቕ ክንወስድ ክንዓይ ክንከይድና ተጸዊዕና አምላክ መስገን ሐሳብ ኣብ ህይወትና ዝጣዓምና ጽብቕት ነገር ኩሉ ጊዜ ሳንዳይ እንደኾነት እንዳወሰኸት ክትከይድ ዝተጸዋዕና ሰባት ኢና ክብርና አምላክ ይኹን ስለዚህ እዞም ሰባት እዚኣቶም ከሙታት ተንሶ ከሙ ነዝመጽ ቁጣኻ እንታይ ድገበረና ዘድሓነና ወዱ ባይ ዘ ወይ እታ ካብ ቁጣ ዘድሓነና እዚኣ ኩሉ ጊዜ ክንሓስባ ጽብቕት እያ ካብቲ ዝመጽ ቁጣ እንታይ ኮይና ኢና ንሕና ኣምሊጥና ኢና ኣይኮነን ኣሩሽ ርግጸኛታት ዲኹም ተቁጣ ከሎ ዲ ርግጸኛታት ዲኹም ኣለዩ ተቁጣ ኣለ ይኮነን ዲዩ نحن هذا الله مليت نمبر تقطع أبوتي ذل دقوطع عنيرنا أملاخ مسكن حجنا إزات ولد كم إزات ولد كن قبر نقدر نفلتينا حج مالتي أملاخ مسكن جين نايب حق قطع خمزلو نفلدينا سبات نايب حق سيولي وردو خمزلو ونحسب دينا every second every hour every microsecond خندي سبات يوم سيول وردو نايب حق نحسبه نالبات أبكابينا زلو نوبل زبالو كبرى زبالو خمزي باستر تأصز نبرة عنوي سبات ምናልባት ክርስቶስ ዘለም ኮይኑ ተስማዓና እኳዳ በንጻሩ ንቀን አሎም አይነት ናብራ ክንነብር ዝካል ኮይ ክርስቲያናት ኮይና ምክንያቱ አምሮ ተሪት ሐዲሱ ጸገም እዩ صحاب ቅዱስ ከነገረና ከለኹ ግን በመሕዳስ ሐሳብና ህልወት ተጸውዒናልና አምላክ መስገን አሜን ናአምላክ ያው መስዋዕት ኮይና መታን ክንቀርብ መሕዳስ ሐሳብና ህልወት የልየና እዩ ስለዚህ ለው ማአንተ ሓደ ነገር ይኽብለኩም ዘሊ ብየገድስ እቲ ኣብ ከባቢኻ ዘሎ ሃብታም ኖብል ኣብ ስራሕ ዘሎ ወይ ኣብ ትምህርቲ ዘለኹም እቲ ዳዓቤ ፕሮፌሰር ኢየሱስ ክርስቶስ እንድሕደ ይብሉ ኮይኑ ኣዝዩ ዘደንግጽ መጽሐፍ ቅዱስ ክነግረና ከሎ ኣብ ቀዳማይ ቆሮንቶስ ምዕራፍ 15 ተስፋና ኣብ ዝምድር ዝጥራይ ነይሩ እንተ ዝኸውንሲ ካብ ኩሉ ሰብ እንሕዝንን እነደንግጽን ምኾንና ነርና ኢልና እንደገና ሮሜ ክዛረብ ከሎ ካብቶም ሰዓርቲ እንታይ ንገብሪና ኣዚና نبلت بزحات ساعات له بزحات شامبيون له بزحات أبز مدرسة سكسيد جبرو سبات الله جين كريستوس عند حد يبلهم أبز مدرسة يزود عن نجاراتهم بحوز حل في نجار يكونن حوي زهم مخا يكون نجار سلازي عند حد أنا بحكي سبات يوم سيول خد يوم اللي أنا أمن كوينا لو ما عندي حدا نجار يخبر أبركم حدا نجار يقنعك تولكم زلزلخو سخان تايو ناي بحق عند حدا نابسيو لخدلو ولنا حاسبنا خوينا تاينا هنقبر زلنا ماتيو الدعابيت وهبت النهبة ده منيو يسوس آمين تزعبيت وهبت تزعبيت gift just نهبهم كم يقبلوا أنا توم قداي وتوم تقبلوا زبلوا جنا هو كوبام يخبرنا أملاح يخون حدا مسكرنا كمسكروا لكم سي حدا هادسون تايلر دبال انجليزاويو افابريكا يسرح نيرو افابريكا اندا سرح كلهم ناي وانجيل نات نيرو ينغر نوانجيل مالتي سلازن حدا مسارحتو ابتشنات شفت زنبره
ብዛዕባ ናይ ጎይታና ኢየሱስ ክርስቶስ ወንጌል ይነግሮሞ እዚ ትብሎ ዘለኻስ ናይ ብሓቂ ዲኻ ተኣምኖ ኢሉ ሓቲትዎ ወብርግጽ ኢየሱስ ክርስቶስ ጎይታይ መድሓኒዩ ካብታት መጽእ ጥፍኣት ቁጣዓኻ ኣድሒንኒ ቁጣዓኻ ብርግጽ ክመጽእ ኢልዎ ማለት እዩ እቲ ቁጣዓ ብርግጽ ክመጽእ ኢልዎ እሞ ናይ ብሓቂ እንድሕር ዳ ከም ዝተኣምን ኮንካስ ኢልዎ እዚ ዓድና እኳ ማለት ናይ ክርስቲያን ዓዲ እንዲሁ ግን ብዙሓት ኣለዉ ጥፍኣት ዓድታት ብዙሓት ኣለዉ ፓጋን ካንትሪስ ናብኦም ከድካ ወንጌል ዘይትሰብኽ ኢልዎ ማለት እዩ ትፈልጡ ዲኹም ሰብዚ ካብዛ ሰዓት እዚኣ ድቃስ እግዚአብሔር ከመይ ገይሩ ይዛረብ ኣይትፈልጡን ኢኹም ካብዛ መዓልቲ እዚ ድቃስ ከልዮ ማለት እዩ ለይትን መዓልትን ዝሓስቦ እንታይ እዩ ናይቶም ጥፍኣት ዓለም እዩ ለይትን መዓልትን ዝሓስቦ ብዛዕባ መን እዩ ብዛዕባቶም ወንጌል ዘይረኸቡ ሰባት መወዳእቱ ሪዛይን ጽሒፉ ቤተ ክርስቲያኑ መሪቕኩም ኣፋንውን ኢሉ ኣበይ ተራዩ ቻይና ተራዩ ማለት እዩ ኣብ ቻይና ክሳብ ሕጂ ናብ ቻይና ዝኸይድ ሶሪ ኣልተቀዳይ ሽፍት ኢንዲያ ዲለ ቻይና ያ ናብ ቻይና ይኸይድ ማለት እዩ መስገን ናብ ቻይና ስጋብ ሕጂ ናይ ሚሽነር ቼይን እሱ ጀመሩ ኦርጋናይዜሽን ኣሎ ማለት እዩ ኣምላኽ መስገን ንብዙሓት አቤተ ክርስቲያናት መመስራት ምክንያትን ንብዙሓት አገልገልቲ ምፍራይን ምክንያት ዝኾነ ማለት እግዚአብሔር ይመስገን ስለዚህ እቲ ዘሎና ጽዋዓት ዘለና ናይ ወንጌል ዕዮ ዕድል ዝህብ ኣይኮነን ግዜ ዝህብ ደዛኒ ኣይኮነን ከምዚ ፓስተር ዝሎ ዝነበረ ወይተና ኢየሱስ ክርስቶስ ኣብቲ ወንጌል ዮሐንስ ምዕራፍ 4 ኢልዎ ኣሎ ምድሪ ድሮ ንዓፂት ጻዕድያ ከም ዘላ እንታይ ግበሩ ተመልከቱ ንስኻትኩም ስቃውዖ ሳብ ዝኸውን ዶ 4 ወር ኣሎ ትብሉ ኣይኮንኩምን ግዜ ኣሎን ኦኬ ትምህርተይ ክውድ መንዩ አሹረንስ ይብካ ትምህርትኻ ስጋብ ትወድእ ክርስቶስ ከም ጸንሕ ምናልባት ክሳብ ዝምርዖ ዘን ኣኪበ ዘን ገይረ ክሳብ ዝምርዖ ምናልባት ስድራይ ኣብ ዛዕዲ ክሳብ ዘምጽ ብዙሕ በርደን ከም ዘለና ይፈልጥ ግናኻ ኣምላኽ መስገን እቲ ኮማ ዓይነት ቻሌንጅ ወይ ከላይ ኮማ ዓይነት በርደን ግን ካብ ኣምላኽ ከዝሕጠና ካብ ወንጌል ከዝሕጠና ደይኮነስ ኳዳ መልሽና ወንጌል ጨከና ግዜና በዝግባእ እንጥቀመሉ ኢፌክቲቭ ሰባት ክንከውን ክገብረና ሎማዓንቲ መጽዋዕታ ክጽዋዓልኩም ባይ ዘ ወይ እቶም ቢዚ ዝበሃሉ ሰባት እዮም ኢፌክቲቭ ክልተ ቢዚ ሰባት ኣለዉ እቶም ገሊኦም ኣእምሮም ቢዚ ዝብሎም እምበር ቢዚ ይኮኑን they have plenty of time ግን ነቲ ግዜኦም ዋይዝሊ ኮኑን ዝጥቀምሉ በጋባባይ ኮኑን ዝጥቀምሉ that's why ካ ሁሉ ግዜ ሰይጣን ከም ሪዝን ድቦም እንታይ እስኻዳ ቢዚ እንዲኻ ይዝብሎም ማለት እዩ ገለ ሰባት ግን ኣለዉ ናይ ብሓቂ ቢዚኦም ተዓጻጸፈ ግዜታት ውን ክኸውን ኽሪት ናይ ስራሕ ዋኖም ግን ስቲል ንመንግስቲ ኣምላኽ ዝኸውን ግዜታ ይገብሮም ይዕድግዮም ክብርና ኣምላኽ ይኹን ኣሜን ስለዚ ሎማዓንቲ ካበይኖቲና ንዓኹም ክሓድጋየ ማለት እዩ ከም ትበዝሑ እኳ ኣብዚ ገዛ ጽቡቕ ሪእ ኣለኹ ኣምላኽ መስገን እቲ ቢዚ ምዃንኩምሲ ጽቡቕ ጌርኩም ማኔጅ ትገብሮ ዘለኹም ትመስሉ ይቐጽለልኩም እቶም ብዝግባእ ማኔጅ ዘይገበርኩም ከዓ እግዚአብሔር ናብኩም ዓይነት ናብቲ ናይ ወንጌል ዕዮ ክመልሰኩም ከእትወኩም ጸሎተይ እዩ ማለት እዩ ኣምላኽ ይመስገን ስለዚ ሓደ ከነስተውዕሎ ዘለና እንታይ እዩ ጽዋዓና ብዙሕ ግዜ ኣብቲ ከይተረዳእና ናብትና ቲዮሎጂ እንታይ ኣትሎ መሲልኩም ድሓን በቃ ዝራእ እምበር ብግዚኡ ክንዘሪ ኢልና ይኮንና ንወፍር ኣሜን እንታይ ኢልና እታ ጽሕፍቲ ምድሪ ድሮ ንዓፂት እንታይ ኮይናላ ጻዕዲ ኣላ ብዛዕባ ነፍሳት ክዛረብ ከሎ መጽሓፍ ቅዱስ ኩሉ ግዜ እንታይ ዝዛረብ መሲልኩም ዘርኢ ይኮነን ዝዛረብ ዘርኢ እሞ ብዓብዪ ዘርኢ ክርስቶስ ኢየሱስ እንታይ ገይሩ ሞይትልና እዩ ተዘሪእልና የኽብርና ኣምላኽ ይኹን ኣሜን ሃዋርያት ኩሎም ሰማዕታት ሓሊፎምልና እዮም ብዙሕ ዋጋ ተኸፊሉ የኽብርና ኣምላኽ ይኹን ኣሜን ሕጂ ናይ ሃርቨስት ግዜ እዩ ናይ ዓፂድ ግዜ እዩ ኣሜን ነፍሳት ክዛረብ ከሎ ብዛዕባ እንታይ ትዛረብ ብዛዕባ ሃርቨስት ይዛረብ ስለዚ ኣምላኽ መስገን እንታይ ክንገብር ኢና ተፀውዒና ዘለና ክንዘርእ ዘይኮንናስ ምህርቲ ክንእቱ ክንዓጽድ እንታይ ኮይና ኣለና ተፀውዒና ኣለና ኣምላኽ መስገን ከም ደይኮነን ዝብለና ሮሜ ወንጌል ዮሐንስ ምዕራፍ 15 ክትከዱ ታትገብሩ ፍረ ክትፈርዩ ፍሬኹም ካታይ ክኸውን ነባሪ ክኸውን ኣቦ ነዚ መደበኩም ኢልና ኣሎ ኣምላኽ መስገን ኣሜን ስለዚ ፍሬ እንፈር ሰባት ክንከውን ኣምላኽ ፀውዒና ኣሎ ሓደ ትንፈርዮ ፍሬ ናይ መንፈስ ቅዱስ ፍሬ እዩ ዓቕሊ ለውሃት ህድኣት ፍቕሪ ትዕግስቲ ኣኽለን ምባል እዚ ኩሉ ፍሬታት እቲ ኣምላኽ ይመስገን
جناخه أو دواين بلينا كبرنا أملاح خن نفسات فرخ عيلنا يا من harvest خنجبر أملاح يدلينا ስለዚህ ክንዘር ደይኮና ንወፍር እግዚአብሔር ሎማ አንቲ ሓንቲ ነፍሲ ክህበኒ አሜን እግዚአብሔር ሎማ አንቲ ንኹስቶ ክህበኒ ዝኽንገብር ከለና ግን ብመደብ ታንገብር ክንከላለና ክንጽልይ ክንክል አሎና እግዚአብሔር መስገን አብ ወንጌል ዮሐንስ ምዕራፍ ወንጌል ማቴዎስ ምዕራፍ 10 ሸዓተ ሓደ ቃል አሎና እስኻንታዩ እቲ وانا اخلي انت هجبر ناخلو عيتي كسدل استايغبرو صليلنا الله املاح مسك امين حجي اب كلايت ميتوس كاخم يلنا الله غبر وانجيلاو غبر مكرا صغب يل والله املاح مسكن ስለዚህ አገልግሎት ካ መል እንዳበላ አይዛረብ ካብዘን ክልቲን ሓደ ነገር ይወስደለ እስካን ታዩ ወንጌል ናይ ውህዳት ሰባት አይኮን ናይ ሂደት ሰባት አይኮን ንፓስተራት ዝግድ አይኮን ወንጌላውያን ዝግደፍ አይኮን እንታይዳ ነፍስ ወከፍ ሰፍ ድሳተፎ ዕዮ ስራሕ ዕዮ ክብርና አምላህ ይኮን ማለት እቲ ግራት እንታይሎ ሰፊሕኻ ጻዕዲው ቃጥራይ ዲኮነሲ እንደገና እንታይ ሰፊሕ ክብርና አምላህ ጻዕዲውሎ እንደገና አዝዩ ሰፊሕ قدامي بزعز حلفت زارو نيركم حيدتكم مزيكم لس ماكسيمايز نبل نيرنا مالتي املاح مسكن نفس وكف سب ابتعيو بارتيسيبيت نخغبر موبيلايزيشن زليو عيو مختات زليو سراويت معداق زليو بزحات سبات نخساتفو نخغبر صاويت زليو عيي مالتي املاح مسكن اتي زبلص فاكانسي مخاني نفس وكف كاني داي يكونلو ريجكت زي يكونلو عيو ندخلالو خينو ناي وانجيل عيو يخبرنا املاح يكون امين لازم وانجيل فليت كافتنا وانجيل عيو خنساتف املاح يدلينا يصوعنا خالو كبرنا املاح يكون لازم እግዚአብሔር ይመስገን كل ጊዜ ነዝናይ ወንጌል ነገር ተሐንገብር ቅድሚያ ክንህብ ቅድሚያ ሂብና ክንሰርሐሉ ዩቲ መጽዋዕታ ከቅርብ ዝደል ማለት አምላህ ይመስገን ኦኬ ናብ መደምደም ታገጻይ ከይደ ጊዜ ቁርብ خيد سلازلا لما عندي بوزح نجر تاجزية شراريفة حد نجر كبلوكم يدلني it's not كم زي وانجل منجار وانجل مسبح كم حد duty جرنا عينو صدّه duty جرنا عينو صدّه حد إن شاء الله صعد زلوا واجا زخفل ويكلا خم تيجي السخنة عينة ذدك مزسل شو عينة سرح جرنا حدا رينايو كل شجرينا جناحه وانجيل حدا خبتي تحبس كاتجبرو عيون حدا الله خينو بيت እግዚአብሔር ማለት እዩ ታዝ حبس كاتجبرا ته ماكسيمم حقوس ترخبلا انت يمسلكم ناي وانجيل عيه امين بعاني ولا ابز مدرزي عيونا ودينا مسكنا خانه حقوس اخليل تقبل الله عيوها يا خبرنا املاح يكون امين منياتو أولوس كزارب كله نسخاتكم تمكحتي حقوسين أخليلين دبله يمكح مالتي أملاح مسك زعتهم دقو صح نجو دايزو بنا ناي حقوس بصحينة أخليلات هالو أملاح مسكن إتا ناي حقوس أخليل تبهيلا زلاجن سبات نبصدق زمرحو سبات نبصدق زمصو دايزو لا دشلو ملا حقوس ناي حقوس أخليل يا خبرنا أملاح يكون دبنا إذا حقوس زيا by the way نحنا وانجل كنسبق كلنا سبنا بيت እግዚአብሔር ከመጽሐለው በሐንት ትድሕን ነፍስ ሳብ ሰማያት ታይልወሎ ዓቢ ሓጎስ ይኸውን ይልናል አሜን ኮሚልና ለይኮነ ግን ሓለ ጊዜ ንብልሞ ግን ሪያሊቲ ቁርብ ታይኾነና ኣብ ቅድሚ ቦይን ኣብ ቅድሚ መላእኽቲ ቦይንሲ ዓቢ ሓጎስ ካብ ሰማይስ ዓቢ ሓጎስ አሎ ሴሌብሬሽን አሎ ገለገለ ክባሃል ከሎ كنتعالق بتأمرنا عن يبلنا بفلاي كان رأسنا حسب خلاص من كوينة إمو أنا بكابتي أنا بزيات ساقيرسي من كوينة إمو you are nothing نسخامن ما يكون كان جناح أملاح مسكن استخف للك خبر زخونة واقع جنا الله أملاح مسكن أمين استخف للك تعالوا عزيب برس زخونة واقع جنا الله ما يأتي يسوع كريستوس سلاتي أبكر ميزول له حبوس سيلون تاجري مسكال تعجسه جمار من النندم دامي أنا وأنت مثلنا الله أملاح مسكن أنت هيجري بيتنا يسوع كريستوس إذا خلوا واقع زخفله فيليب من عارف كنت أخير كنا أيوه
ترى سبت رايد يكونس كمباريا رسو أواردو أمسكال كم زموتي كرنا ما تسمى مسكال موت تأززه إذا كله تأززه سين حدا نجاريو ثلاثي أبكرميو زلوا حبس إلو نعين نعهم يرينيرو كبرنا أملاحكم آمين كنا يسوع كريستوس نمسكال خير كله حيلي زخانه ويكلاي تبعت ذهبه ويكلاي دو قبل زجبره حدا نجاري نسخان تايو نعين نعهم يرينيرو أبتي مرح أصل تخلطون يوحنا سيلنا له لعل مسبالكو نخل تهجبره نباي كسحبيل كبرنا أملاح هيوز إننا يريو آمين أنا تهجبنا يتأمت يريو تذكروا معكم هذا حالك زي ولا مسمت أسي كم زي حيلهم وبابلهم وإسرائيل وين حيلات مثلاي تي على ما ينكلنا رجوم إسرائيل وين سقيلهم وقالين عن بليرنا مالش أف حزنا يسوع كريستوس كن فتيو رسيبو آمين مانم أسني فويكون مانم أجديد ويكونن مانم حيلو أيكونن بتهذا حزوا معالتسي يهودا أن رسول كمل أخطوس لذيكل بمسعامي تحت حزوا يكونن دي بمسعامي حزوا بر أزيو كبلون هيك على مخنياتو كابي كم تصوم بخم عينت خارج أبكر مقويتنا يسوع كريستوسي فقروري لوحاتوري حرتوري دنداتوري أباتاو دخونا محب حبو درون جاوتا هم حقف تحقفو زنبره يودا هم يجر مخم عينت كجبرجن هم ماكس زخدات هم مودات هذا زخداسي بمسعام حليفوه حريو ما تعم قبله خلوا نمن تدليو اللهم إلى يسوع كريستوس أمين ذكرينا نمن تدليو اللهم إلى نمن إلى ما يسوع بعل نريد واو ندحدا أنا إلهم مجمرة أدحير حرام ودق يبلنا كلا يجزي لهم أدحير حرام ودق يبلنا سالسايجن إلهم he gave himself willing فات يمكن تاجرو رسو هيبو كبرنا أملاح يكون ندحدا أنا عايز ليخوكم دايلو زياتهم يخيدو حدقهم يخيدو استحدقنا سباتنا خبرنا أملاح يكون هاللويا يرينا نيريو أمين يفلتنا نيريو سلطة أب كرميو زول حبوس يلي تايجرو مسكال تعجيسو أب إساس حمسان سلسلون كنا قلنا خلّه نتايلنا الله مسيلكم أتيز أدق بارياي بفلتاتون بزحات كتصدقيو أما نفسو خرين تحقبرها كتأجبوني له أملاح مسكن نحنا أما نفسنا يسوع كريستوسنا آمين آمين دخ سمع أما نفسنا يسوع كريستوسنا أب علم جنا الله أما نفسنا يقول تازو خنا جنا تايجي قبرنا سيم صانين أنا نسخمنا حجينا يسوع كريستوس أف أنا نسخمنا حجينا يسوع كريستوس أداو أنا نسخمنا حجينا يسوع كريستوس أجر كن بس حلو من نخل وتام مسكال وعلت كن نجرو من نخل أنا نسخمنا زي قداسي أزيو قداسي حدري تواهبنا خبرنا أملاحكم آمين آمين دخسمع تدس بالجن إن حدا بزعينته بزرزنة ثرينا يجن أب سماي بحنت تدحن نفسي عبي حقوس هاللو تبلنا هاي قربني بحنتي تدحن نفسي كمو كفات نموت نبرهن كموت نبهوت تمس نفسي ترايد يكون نفسي بحنتي تفوس نفسي أكلاو نفسي سجا تفوس نفسي كمان أب سماي تحقوش تتبهله هاي قربني وهنيات ولد أملاخي آمين I know who I am من مخاني فلتي ولد أملاخي ولد يخم ولد يخي كبرنا أملاخي آمين نولدنا خمي نبقم كمي نحسب اللهم كمي نتنقل اللهم فلتنا كبرنا أملاح كون سلازة أدبس قبرنا أمسكال زولدنا بدموز ولدنا ولدينا كبرنا أملاح كون ولدنا خلها بنتقابل ما أيكوننا دحيننا wrong theological تخون بحال الله يسوع كريستوس بحنت نتقابل منكر حنا يخليرو no way كم زبحال نجار يلهم كم تزهلون يرو مقابرون يرو هيوت أبكن دي هيوت يزوهب that's why كريستوس fully بملعة تايز قبرنا مارتيو هيوتو ذهبنا كبرنا أملاح يكون سلازي لو ما عنتي نبذ حبوس ديكم تسوع زلهم وانجيل كنيات وانجيل تبهيل له كنيات وانجيل متان موبيلايز كنقبر organize متان كنكون بستعمل منجد وانجيل كنبصح تبهيلين بر I know فولتي كنيات وانجيل زبهال لنا زمن محدث زمن متصنع زمن أحزابي زي ملاخ مسكن any time مالتيو بجزيهم بزي جزيهم كنقبر الله زلنا عيّي آمين at least سجن
نجمر رمو قمصو يخوننا كم سامبل يخوننا كتعملنا يشيو أمين ما تيهم زي تفلتوا بفلاي أي إنكاريج بتعم ختابعكم زلي أب نيروبي وانجيل كن وصل خلنا بزح زي تاز جبر وصيهم زي فلت سواتي مسؤوم زخون دحر كمين يروح بلون كله كم زي مثلا نيريم زلوا كلهم مالتي بزي قدس انت عين تشالنج يقولي فينا كم زي مثلا نيري ولا مالتي أملاح مسكر مانياتو الزيوم يحقوس الزيوم ساسفايد خلو الزيوم بتزقبرو نجر حجابتي يسمع مخنياتو استتصوعنا له علامة نصو سلازخونه كبرنا أملاح يخون أمين يسوع قويتاي هذه نبذ حقوس تصوع الله أمين هاللويا